ሰላም ተኸታተልቲ መደብ ዩቲዩብ ቻነል ሲነማ ሰመረ፣ ንሎሚ ዝበልናዮም ጸብጻባት ስፖርት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ብማርኮ ሲልቫ ትእለ እንግሊዛዊት ክለብ ኤቨርተን ንናይጀርያዊ ኣባል ክለብ ኣርሴናል ኣሌክስ ኢዋቢ ብ40 ሚልዮን ፓውንድ ኣፈሪማ። እዛ ክለብ ነዚ ቅድሚ ወርሒ ኣብ ዝተኻየደ ውድድራት ዋንጫ ኣፍሪቃ ምስ ሃገሩ ናይጀርያ ሳልሳይ ተርታ ዝሓዘ መንእሰይ ን5 ዓመት ማልያ ክለብስያ ኣፈሪማቶ ከም ዘላ ገሊጻ። ዝሓለፈ ዓመት ኣብ ፕሪምየር ሊግ ዝነኣድ ብቕዓት ብምንጽብራቕ መርዘን ዓበይቲ ክለባት ዝኾነት ክለብ ወልቭስ ንመሪታን ሻባኒ ካብ ጀርመናዊት ክለብ ባየር ሙኒክ ን3 ዓመት ከም ዘፈረመቶ ብወግዒ ገሊጻ። ብራዚላዊ ምኩር ተኸላኻሊ ክለብ ቸልሲ ዴቪድ ሉዊስ ናብ መቐናቕንታ ክለብ ኣርሴናል ብ8 ሚልዮን ፓውንድ ተሰጋጊሩ። እዚ ምስ ቸልሲ ፕሪምየር ሊግን ቻምፒዮንስ ሊግን ዝርከቦ ብርክት ዝበለ ጽዋኣት ዘለዓለ ብራዚላዊ ኣብ ክለብ ኣርሴናል ቁጽሪ 23 ማልያ ክወዲ ምዃኑ እውን እታ ክለብ ሓቢራ። ኣባል ክለብ ስፖርቲንግ ሊዝበን ማቲያስ ፔረራ ብመልክዕ ልቓሕ ንነዊሕ እዋን ምስ ክለብ ዌስት ብሮም ክጻወት ክታሙ ኣንቢሩ። ክለብ ዌስት ብሮም ብብቕዓት ናይ ተጻዋታይ ምስ ተዓግብ ብቀዋሚ ከተፈርሞ ዘኽእላ ውዕል እውን ከም ዝፈረመት ገሊጻ። ካርዲፍ ሲቲ ንማርሎ ፓክ ዝተባህለ ምስ ክለብ ብሪስቶል ሲቲ ዝጻወት ተጻዋታይ ኣፈሪማ። እዛ ክለብ ነዚ ተጻዋታይ ብትሕቲ 1 ሚልዮን ማለት 750,000 ፓውንድ እያ ኣፈሪማቶ። ኣብ ክለብ ኤቨርተን ቀዋሚ ቦታ ክረክብ ዝተሸገረ መሓመድ ቤሲች ናብ ክለብ ሼፊልድ ዩናይትድ ብለቓሕ ከም ዝተሰጋገረ ክለብ ኤቨርተን ኣፍሊጣ። እንግሊዛዊት ክለብ ሌሲስተር ሲቲ ንዴኒስ ፕራየት ካብ ክለብ ሳምፖዶርያ ኣሰጋጊራ። እዛ ክለብ ነዚ ተጻዋታይ 18 ሚልዮን ፓውንድ ወጻኢታት ከም ዝገበረትሉን ን5 ዓመታት ከም ዘፈረመቶን እያ ገሊጻ ዘላ። ጂሚ ፔተርሰን ንክለቡ ብሪስቶል ሲቲ ሕቑኡ ብምሃብ ብለቓሕ ምስ ክለብ ደርቢ ተጸንቢሩ። ኣጥቃዓይ ክለብ በርማውዝ በኒክ ኣፈበ ብለቓሕ ንነዊሕ ዝበለ እዋን ምስ ክለብ ብሪስቶል ሲቲ ተጸንቢሩ። ክለብ ሃል ሲቲ ንካሉም ኤደር ካብ ክለብ ሌሴስተር ሲቲ ከም ዘፈረመቶ ገሊጻ። ኤደር ማልያ ሃል ሲቲ ን3 ዓመት ክወዲ ክታሙ ኣንቢሩ። እንግሊዛዊ ማርክ ዳፊ ብልቓሕ ካብ ክለብ ስቶክ ሲቲ ናብ ክለብ ሼፊልድ ዩናይትድ ተሰጋጊሩ። ክለብ ሼፊልድ ዌንስደይ ንተኸላኻላይ ጀርመናዊት ክለብ ሃምቡርግ ዳቪድ ቤትስ ክሳብ ምዝዛም ናይዛ ዓመተ ስፖርት ብለቓሕ ምስኣ ክጸንሕ ኣፈሪማቶ። ካብ ክለቡ QPR ናብ ክለብ በርንለይ ተሰጋጊሩ ዝነበረ ናኪ ዌልስ ናብ ናይ ቅድም ክለቡ QPR ብለቓሕ ተመሊሱ። ብማውሪሲዮ ፖቸቲኖ ትእለን ኣቐዲማ ንቶንጓይ ንዶምበለ ብ70 ሚልዮን ዘሰጋገረትን ለንደናዊት ክለብ ቶተንሃም ንተኸላኻሊ ክለብ ፉልሃም ሪያን ሴሴጎን ብ25 ሚልዮን ፓውንድ ኣፈሪማቶ። እዛ ክለብ ነዚ እንግሊዛዊ ኮተቴ ን6 ዓመት ኣብ ዋይት ሃርት ሌን ዘጽንሖ ውዕል እያ ኣፈሪማቶ ዘላ። መንእሰይ ኣከፋፋሊ ክለብ ቸልሲ ትሮቫ ቻሎባህ ብለቓሕ ናብ ክለብ ሃደርስፊልድ ተሰጋጊሩ። ክለብ በርንለይ ንኣከፋፋሊ ክለብ ቸልሲ ዳኒ በርንክዋተር ክሳብ ጥሪ ምስኣ ክጸንሕ ብለቓሕ ኣፈሪማቶ። እዚ ምስ ጂልበርት ሌሲስተር ሲቲ ንውድድር ፕሪምየር ሊግ ዝተዓወተሉ ኣከፋፋሊ ኣብ ክለብ ቸልሲ ብሉጽ ብቕዓት ከርኢ ብዘይምኽኣሉን ቦታ ብምስኣኑን እዩ ናብዛ ክለብ ተሰጋጊሩ። ኣብዚ ክራማት ኣብ ምስግጋር ተጻወትቲ ብንጥፈት ትዋሳእ ዘላ ክለብ ኣርሴናል ንተኸላኻሊ ክለብ ሰልቲክ ኬርያን ቴርኒ ኣፈሪማቶ። እዛ ክለብ ነዚ ተኸላኻላይ ዋንነታ ንምግባር 25 ሚልዮን ፓውንድ ወጻኢታት ገይራ። ክለብ ቶተንሃም ንኣርጀንቲናዊ ኣከፋፋሊ ክለብ ሪያል ቤቲስ ጆቫኒ ሎሴልሶ ብለቓሕ ነዚ ዓመት ስፖርት ኣፈሪማቶ። እዛ ክለብ ብብቕዓት ናይዚ ኣርጀንቲናዊ ምስ ተዓግብ ኣብ ዝመጽእ ክረምቲ ብ60 ሚልዮን ብቐዋሚ ከተፈርሞ ከም ትኽእል ኣብቲ ውዕል ተጠቒሱ ኣሎ። ክለብ ዌስትሃም ውዕሉ ከብቅዕ 1 ዓመት ተሪፍዎ ዝርከብ እንግሊዛዊ ኣንዲ ካሮል ናብ ናይ ቅድም ክለቡ ኒውካስትል ብለቓሕ ተሰጋጊሩ። እዚ ተጻዋታይ ኣብ ክራማት ውዕሉ ዘብቅዕ ምስ ምዃኑ ክለብ ኒውካስትል ብቐዋሚ ከተሰጋግሮ ከም ትኽእል እውን ይጥቀስ ኣሎ። ክለብ ካርዲፍ ሲቲ ንኢሳቅ ቫዘል ካብ ክለብ በርሚንግሃም ኣፈሪማቶ። እዛ ክለብ ብኽንደይ መጠነ ገንዘብ ከም ዝሰጋገረቶ እኳ እንተዘይጠቐሰት፣ ን3 ዓመት ማልያኣ ከም ዝወዲ ግን ኣፍሊጣ ኣላ። ቤልጂማዊ ኣጥቃዓይ ክለብ ማንቸስተር ዩናይትድ ሮሜሎ ሉካኩ ናብ ክለብ ኢንተር ሚላን ተሰጋጊሩ። ኢንተር ነዚ ቤልጂማዊ ኣጥቃዓይ 63 ሚልዮን ዩሮ ወጻኢታት ከም ዝገበረትሉን ምስ ግዜ ድማ ብሉጽ ብቕዓት እንተንጸባሪቑ ንማንቸስተር ዩናይትድ 13 ሚልዮን ዩሮ ከም ትውስኻ እታ ክለብ ሓቢራ። መስኮት ምስግጋር ናይዚ ክረምቲ ኣብ ዓዲ እንግሊዝ ተዛዚሙ ኣሎ። ሰሜን ለንደናውያን ክለባት ኣርሴናልን ቶተንሃምን ናይዚ ክረማት ተረባሕቲ፣ ማንቸስተር ዩናይትድን ካልእ ለንደናዊት ክለብ ቸልሲን ድማ ተጎዳእቲ ጋንታታት ምዃነን ይግለጽ ኣሎ። ንቱንጓይ ኢንዶምበለን ፈጠራዊ ኣከፋፋሊ ጆቫኒ ሎሴልሶን ብምግዛእ ኣብ መስመር ምክፍፋላ ዓቢ ስራሕ ዝሰርሐት ቶተንሃም፣ ንሴሲኞን ኣብ መስመር ምክልኻል ብምውሳኽ ነዚ ክረምቲ ተዳልያትሉ ኣላ። እንተኾነ፣ ኮኸብ ኣከፋፋሊኣ ክሪስቲያን ኤሪክሰን ናብ መቐናቕንታ እንግሊዛዊት ጋንታ ካብ ምኻድ ክትክልክሎ እኳ እንተተዓወተት፣ ውዕሉ ንኸብቅዕ ሓደ ዓመት ተሪፍዎ ብምህላዉ፣ ንዝመጽእ ዓመት ብነጻ ንኸይከይድ ግን ሰጊኣ ኣላ። ኡናይ ኤምሪ ኣብ ናይ መወዳእታ መዓልቲ ንተኸላኸልቲ ዴቪድ ሉዊስ ካብ ቸልሲን ናይ ሰልቲክ ኬራን ቴርኒን ብምሽማት ንዝነበሮ ሃጓፍ ክዓብሶ ክኢሉ ኣሎ። ኣብ ፒኤስጂ ምስ ሉዊስ ዝሰርሐ ኣሰልጣኒ ኡናይ ኤምሪ፣ ሉዊስ ብተመክሮ ዝጸገበ ተጻዋታይ እዩ፣ ንሓይሊ መስመር ምክልኻልና ከበርትዖ ድማ ተስፋ ኣሎኒ ክብል ገሊጹ ኣሎ። ብዘይካዚ እውን ኣርሴናል ንኣሌክስ ኢዎቢ ብ35 ሚልዮን ፓውንድ ናብ ኤቨርተን ክሸጦ ብምኽኣላ ዕዉት ስራሕ ሰሪሓ ተባሂሉ። ብፊፋ ተጻወትቲ ከይተምጽእ ተኣጊዳ ዘላ ቸልሲ፣ ነቲ ብቐዋምነት ዘፈረመቶ ኮቫዚችን ኣብ ጥሪ ዘፈረመቶ ክሪስቲያን ፑሊሲች ወሲኻ። ኣብ ለቓሕ ዝጸንሑ ተጻወትታ ብምምላስ ካብ ስራሕ ወጻኢ ዝጸንሐ ኣከፋፋሊኣ ድሪንክዋተር ክሳብ ወርሒ ጥሪ ብለቓሕ ምስ በርሊን ክጻወት ሰዲዳቶ ኣላ። ዝዓበየ ክሳራ ቸልሲ ግን ምኻድ ኤደን ሃዛርድ ናብ ሪያል ማድሪድ እዩ። ብዘይካዚ እውን ንምኩር ተኸላኻሊኣ ዴቪድ ሉዊዝ ናብ መቐናቕንቲ ኣርሴናል ብምፍናዋ ከም ዝተገድዐት እዩ ዝግለጸላ ዘሎ። ደገፍቲ ማንቸስተር ዩናይትድ ድሕሪ ምዕጻው መስኮት ምስግጋር ኣእዳዎም ናብ ዳይሬክተር ዕድጊ ኤዲ ውድዋርድ ከወጣውጡ እዮም ዝረኣዩ ዘለዉ። ዩናይትድ ስማ ምስ ብዙሓት ዓቢ ስም ዘለዎም ተጻወትቲ እኳ እንተተሓሓዘ፣ እንትርፎ ንሃሪ ማጉዌር ንሓደ እኳ ከተፈርም ኣይከኣለትን። ንኣሮን ዋን-ቢሳካ ኣብ መስመር ምክልኻልን ንትስፉው ተጻዋታይ ዳን ጄምስን ብምምጻእ ዝምስገን ስራሕ እኳ እንተዓየየት፣ ንኣጥቃዒኣ ሮሜሎ ሉካኩ ናብ ኢንተር ሚላን ኣፋንያ ከተብቅዕ ቅያሩ ዘይምምጻኣ ግን ክትሽገር ምዃና ዝተፈልጠ ነገር ኮይኑ ኣሎ። ብዘይካዚ ናይ ስጳኛ መስርሕ ምስግጋር ዘይተዓጽወ ብምዃኑ፣ ብማድሪድ ዝህደን ዘሎ ብሉጽ ተጻዋታይ ፖል ፖግባ ክትከስሮ ከም ትኽእል እዩ ዝግለጽ ዘሎ። ኣሰልጣኒ ዮርገን ክሎፕ ኣብዚ ክራማት ዝጥቀስ ምንቅስቓሳት ኣየርኣየን። ቻምፒየንስ ሊግ ዝወሰደት ጋንትኡ ብመንእሰያት ተጻወትቲ እታ ጋንታ ብምድንፋዕ እዩ ክቃለስ ወሲኑ ዘሎ። ገና ብመስመር ምክልኻሉ ዘይዓገበ ዘሎ ፐፕ ጓርዲዮላ ንጆዋን ካንሴሎ ካብ ጁቬንቱስ ከፈርሞ ከሎ፣ ዕድመ ንዝደፍአ ፈርናንዲኒዮ ንምትካእ ድማ ንስጳኛዊ ሮድሪ ብምምጻእ ፈዊስዎ ኣሎ። ዝዓበየ ክሳራ ሲቲ ዝበሃል ዘይምህላው ሓለቓ ጋንታ ቪንሰንት ካምፓኒ ኣብ መቐየሪ ክዳን እዩ ክኸውን። ኤቨርተን ንኢዎቢ ካብ ኣርሴናል፣ ኣንድረ ጎመስ ካብ ባርሴሎና፣ ፋቢያን ደልፍ ካብ ማንቸስተር ሲቲ ኣብ መስመር ምክፍፋል ንምኩር ፈረንሳዊ ተኸራኻራይ ጅብረል ሲዲበ፣ ከምኡውን ንሞይሴ ኪን ካብ ጁቬ፣ ፊሊፕ ጊምባሚን ካብ ማይንዝ ኣብ መስመር መጥቃዕቲ ብምሽማት ተደላዲላ ቀሪባ ኣላ። ብኣሰልጣኒኣ ኡኖ ኣስፕሪቶ ተመሪሓ ኣብ ዩሮፓ ሊግ ንምስታፍ ትዳሎ ዘላ ወልቭስ፣ ንተኸላኻሊ ኼሱስ ካብ ሪያል ማድሪድ ከምኡውን ኢጣልያዊ ኣጥቃዒ ፓትሪክ ኩትረነ ካብ ኤሲ ሚላን ብምዕዳግ ተደላዲላ ኣላ። ዌስትሃም ዩናይትድ ንማርኮ ኣርቶኖቪች ንቻይና ኣፋንያ ንሰባስቲያን ሃለር ካብ ኢትሃድ ፍራንክፈርት ብ45 ሚልዮን ፓውንድ ዝዓደገቶ እውን ኣብ እንግሊዝ ሓደ ካብ ዝዓበየ መስርሕ ምስግጋር ዝነበረ እዩ። ተኸታተልቲ መደብ ዩቲዩብ ቻነል ሲነማ ሰመረ፣ ናይ ሎሚ መደባትና ኣብዚ ወዲእና ኣለና። ጽባሕ ብኻልእ መደብ የራኽበና። ሰሰናዩ።